سلام زخبركم تخطاتلتنا كم يصنحكم امباركس ناي ساعت زي زينا حزلكم مصيلخو مجمرتا ግን አርእስተ ዜና ፑቲን ኣብ ሃገሩን ዝካየድ ዘሎ ፀረ ኣይሁድ ምንቅስቃስ ንምዕራባውያን ወቂሱ ብሪጣንያ ድሕሪ ናይ ዓመታት ትጥቢት ምስ ወላዲታ ዝተሓቋፈት ህፃን ሰራዊት እስራኤል ናብ ሰሜናዊ ጋዛ ኣትዩ ምንባሩ ተገሊጹ ትግራይ ኣጀንዳ ዘይሕጋዊ ኣኼባ ካድረታት ህወሓት እንታይ ነይሩን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ሰራዊት እስራኤል ናብ ሰሜናዊ ጋዛ ኣትዩ ሰራዊት እስራኤል ናብ ሰሜናዊ ሽምጥ ጋዛ ሰሊኹ ከም ዝኣተወን ታንክታት ነበርቲ ሰሜን ጋዛ ናብ ደቡብ ጋዛ ዝግዕዝሉ መስመር ዓፅን ከም ዝነበራን ፍልስጥማውያን መሰኻኽር ዓይኒ ገሊጾም ሳልሓዲን ተባሂሉ ኣብ ዝፅዋዕ ጎደና ዝተረኣየት ታንክ ድማ ምናልባሽ ሰራዊት እስራኤል ጋዛ ንምቁፅጻር ይገስግስ ክህሉ ከም ዝኽእል ጥርጣረ ፈጢራ ሰራዊት እስራኤል ጸኒሑ ኣብ ዘርግሖ ሓበሬታ ለይቲ ሓደ ብሓማስ ተታሒዙ ዝነበረ ወታደር ንምድሓን ስርሒት ከም ዘካየዱ ኣፍሊጡ ቀዳማይ ሚኒስተር ናታንያሁ ነቲ ፒቲኦሪ መግዲሽ ዝተባሃለት ወታደር ነፃ ዝወፀሉ ስርሒት زحقوس عوت مبال إسرائيل نتوم استرفو لعلي كل التميتن سلسان جهو تتحيزهم زلو سبات نتان موتا زلواتو فاينت أبريهو نتانيهو نتا حماس زرقو سلسة جهو ستحزا إسرائيلوين اتقدم أي منستر من لوات إسرائيل كبرزت سوء محس انتا چكان سنة أمرا بروباغاندا قبل كونينو اتوم سنات شماغلتاتن وتحدراتن زركبوم أسرات أبتا حماس ناب إسرائيل بمتاو أستاد شحنا 400 سبات زقتللو هاند بتاو متقعتي شوعات تتكمتي تجاوي مستوس ديوم إسرائيل دحرن سلسة سمون زكايرتو تزعق دبداب ቀዳማይ ሚኒስተር ናታንያሁ ካልኣይ ደረጃ ክብል ዝገለጾ ሓማስ ናይ ምጥፋእ ብኣካር ዝተሓገዘ ስርሒታት እናስፍሐት መጽአላ ብሓማስ ዝመሓደር ሚኒስትር ጥዕና ጋዛ እቲ ግጭት ካብ ዝጅመር እንድሓር ኣብ ጋዛ ልዕሊ 8300 ሰባት ከም ዝተቐትሉን ልዕሊ ኣስታት 2.2 ሚልዮን ነበርቲ ከቢድ ሕፅረት ምግቢ ማይ ነዳድን መድሃኒትን ከም ዘጋጠሞምን ኣፍሊጡ ናታንያሁ ኣብ ጋዛ ተኽሲ ደው ክብል ንዘቐረበ ጻውዒት ወታደራዊ ስርሒት ደው ምባል ንሓማስ ንግብረ ሽበራውያንን ንጨካናትን ኢድ ምሃብ ማለት እዩ ብምባል ነጽግቦ እቲ ጎንፂ ኣብ መንጎ ሓይልታት سلطانن حيلتا دحرتن يكايد كم زلو بسوني زغلصت قداماي منستر اسرائيل كساب تعوت انصار حيلتات دحري دو كتبلا اب زخونه شنخ زلو السلطان هاغراتون نزخ دغفا تسفا غبرن اصلين يلو تكالت سبع حاجز نابتا تخردينا زلا وشمت رديت نمتاو تخص دو كبل بقصالي يصوع لو وهبقال سراويت اسرائيل بزعباتن ناب غازا سوليخن تراين استبهلا تانكتات تحتيتو نصور حبريتا يهبن رير ادميرال دانيال هاغاري اوشت وشمت غازا كبت اصوار اغرنيان متقعتن زواهده سرحيت اسفحنا لنا እዚ ክልተ መባእታዊ ዕላማታት እቲ ኹናት ንምዕዋት ዝዓለመ እዩ ንሓማስ ንምግጣምን ዝተጨው ውልቀ ሰባት ክምለሱ ምግባርን ክብል ገሊጹ ወላኳ ኣብዚ ደቂቕ ሓበሬታታት እንተዘያቕረብና ድሕነት ሓይልታትና ግን ቀዳምነት ከም እንህቦ ከረጋግጸልኩም ፈቱ ሰራዊት እስራኤል ታንክታትን ኣጋር ሰራዊትን ኣብ ጋዛ ዘካይድዎ ስርሒት ከም ዘስፍሑን ዓሰርተታት ዕጡቓት ሓማስ ከም ዝቃተሉን ትማል ገሊጹ ነይሩ ብተወሳኺ መኽዘናት ኣጽዋር ጸረ ታንክ ሚሳይላት ዝተኮስሎም ማእከላትን መሕቢእታትን ዘጠቓለለ ኣስታት 600 ዕላማታት ሓማስ ብነፈርትን ከቢድ ብረትን ከም ዝደብደቡን ገሊጹ ኣብ ሰሜናዊ ጋዛ ኣብ ዝገበሮ ገስጋስ ኣተኪሮም ዘሎ ሰራዊት እስራኤል ኣብ ደቡባዊ ጋዛ መጥቃዕታት ኣየር ከም ዝቐነሱ ኣብ ካሃን ዩኒስ ዝርከብ ጋዜጠኛ ቢቢሲ ራሽዲ አቢ አሎዊፍ ገሊጹ ወላኳ ነበርቲ ሰሜን ጋዛ ናብ ደቡብ ክጉዕዙ እስራኤል መጠንቀቕታ እንታበት ሕጂውን ኣስታት 600,000 ሰባት ኣብ ሰሜን ጋዛ ከም ዘለዉ ይዝግለጽ ሕብረት ሃገራት ከም ዝሕብሮ ድማ ሕሙማትን 117,000 ተፈናቐልትን ዘዕቆባ 10 ሆስፒታላትን ክግዕዛ ተነጊርዎን እዩ ኣብ ጋዛ ዝርከብ ሆስፒታል አልቅዱስ ጥራይ 400 ተሓከምትን 14 ተፈናቀልትን ዓቂቡ ይርከብ ትማሉሶኒ ኣብ ጥቃተ ሆስፒታል ደብዳብ ከም ዝተፈጸመ ዝገለጹ ሰብ ሞያ ጥዕናተ ሆስፒታል ካብቲ ኣሽሓት ዝተዓቕብሉን ኣብ ጽኑዕ ኩነታት ዝርከቡ ተሓከምቲ ዝሓዘን ሆስፒታል ምግዓዝ ከም ዘይከኣል ይዛረቡ ዝዓበየ ሆስፒታል ጋዛ ኣሺፍ ብተመሳሳሊ ኣስታት 55,000 ተፈናቀልቲ ከም ዘዕቆበን ኣብ ኣዝዩ ዝኸፍአ ኩነታት ከም ዘሎን ላዕለዋይ በዓል ሞያ መጥባሕቲ ሆስፒታል ዶክተር ማርዋን አቡሳዳ ብሰንበት ንቢቢሲ ገሊጹ ነይሩ ሰራዊት እስራኤል ሓማስ ኮነሉ ኣብ ሆስፒታልን ካልኦት ትካላት ህዝባዊ ኣገልግሎታት ከም ዝዓረደ ይዝኸስስ ሓማስ ግን ነቲ ክሲ ينزغو ፑቲን ኣብ ሃገሩ ብዛዕባ ዝካየድ ዘሎ ፀረ ኣይሁድ መንቀስቃስ ንምዕራባውያን ወቂሱ ትማል ሰንበት ካብ ማዕርፎ ነፈርቲ ተል ኣቪቭ እስራኤል ዝመፀት ነፋሪት ናብ ማዕርፎ ነፈርቲ ሩስያ ምስ በፅሐት ፀረ ሰማውያን ተቃውሞታት ተላዒሉ ሩስያ ድማ ንዩክሬንን ምዕራባውያንን ወቂሳቶም ኣሜሪካ ድማ ዕሽነት ክትብል መልሲ ይባትሎ ፕሬዝዳንት ሩስያ ቭላድሚር ፑቲን ኣብ ቴሌቪዥን ኣብ ዝሃቦ መደረ እቲ ፍጻሜ ዓመፅ ንምዝርጋሕ ዝተገብረ ፈተነ ምዃኑ ገሊጹ ካብ ርእሰ ከተማ እስራኤል ተል ኣቪቭ ዝመፀት ነፋሪት ናብ ማካችካላ ቀድመ ምእታዋ ኣማኢት ሰባት ነቲ ማዕርፎ ነፈርቲ ወሪሮሞ ብዙሓት ኣብ ርእሲ ባንዴራ ፍልስጤም
ሲስተም ውጥዋጥ ጸረ ሰማያውን ጭሩሕታት ኣስሚዖም መብዛሕትኦም ነበርቲ ኣውራጃ ዳገስታን ሩስያ ኣስላሚዮም እቲ ፍጻሜ ነቲ ኣብ ጋዛ ዝካየድ ግጭት ዘበገሰ ቁጣዕ ከም ዘበገሶ ይንገር ሓይልታት ጸጥታ ነቲ ኩነታት ኣብ ትሕቲ ቁጥጥር ኣትዮም ልዕሊ 60 ሰባት ኣብ ቀይዲ ከም ዝኣተው ሰብ መዚ ተኸባቢ ሓቢሮም ፑቲን ኣብ ኣኸባ ባይቶ ጸጥታ ሩስያ ፍጻሜ ማካካላ ዩክሬን ጥራይ ዘይኮነስ ምዕራባውያን ስለያ ማሕበራዊ መራኸቢታት ምጥቃሞም እዩ ኢሎም መን እዩ ነቲ ህውከት ህይወት ዝውድቦ ዘሎ መን ይጥቀም እቲ ጉዳይ ንጹር ይመስለኒ ቀንዲ ተጠቀምቲ ዘይምርግጋዕ ዓለም መራሕቲ ኣሜሪካን ልኡኻቶም እዮም ኢሎም ወሃብ ቃል ክሬምሊን ዲሚትሪ ፔስኮቭ ንጋዜጠኛታት ኣብ ዝሃቦ መግለጺ ብሰንኪ ኣብ ምድረ በዳ ጋዛ ዝፍጸም ዘሎ ግፍዕታት ብቴሌቪዥን ዝቐርብ ምስልታት ጸላእቲ ነቲ ዕድል ተጠቂሞም ሰባት ንምልዕዓል ኣዝዩ ቀሊል እዩ ኢሎም ኣመሓዳሪ ዳጌስታን ሰርጌይ ማሊኮቭ እቲ ዓመፅ ብከዳዓት መንግስቲ ዩክሬን ዝተበገሰ ምዃኑ ብሞርኒንግ ዳጌስታን ቴሌግራም ቻነል ተጠቂሙ ገሊጹ ሞርኒንግ ዳጌስታ ሩስያ ነቲ ዞባ እስላም ንምግባራ ዝቃወም እስላማዊ ቻነል እዩ ምስታ ኣብ 2016 ናብ ዩክሬን ወፂኣ ዘግነት ዝረኸበት ኣባል ባይቶ ሩስያ ነበር ኤልዮ ፓኖማረፍ ዝምድና ኣለዎም ትማል ሰንበት እታ ቻነል ዝርዝር ናይቲ ካብ ተልኣቪቭ ናብ ማካችካላ እትጓዓዝ ነበረት በረራ ብምግላጽ ንሰዓብቱ ነቶም በጻሕቲ ረኸብዎም ኢላ ድሕሪ ርእቶ ማሊኮቭ እቲ ቻነል ምስ ፓኖማረቭ ይኹን ምስ ዩክሬን ዝኾነ ርክብ ከም ዘይብላ ገሊጻ መግለጺ ኣውፅኣ ፓኖማሮቭ ዝሓለፈ ዓመት ነቲ ቻነል ምድጋፍ ከም ዘቋረጸት ገሊጹ ኣብ ዝሓለፈ ኣዋርሕ ዝሃቦ መግለጺታት ነዚ ዝጋጭ እኳ እንተኾነ ፕሬዚደንት ዩክሬን ቭላድሚር ዘለንስኪ ነቲ ኣብ ማዕርፎ ነፈርቲ ዝተፈጸመ ዓመፅ ኮኒኑ ወሃብ ቃል ባይቶ ሃገራዊ ድሕነት ኣሜሪካ ጆን ኪርቢ ብዛዕባ ክስታት ሩስያ ንዝቐረበሉ ሕቶ መልሲ ይቡ ናይ ሩስያ ፕሮፓጋንዳ እዮም ኢሉ ኣብ ሃገርካ ሕማቕ ነገር ምስ ዘጋጥም ነቲ ካልእ ወገን ኢኻ ትወቅስ ኢሉ ምዕራባውያን ምዝ ዝኾነ ርክብ ኣይነበሮምን ጽልእን ምፍራሕን ጥራይ እዩ ንሱ ኩነታት እቲ ማዕርፎ ነፈርቲ ምስቲ ኣብ መወዳእታ መበል 19 ክፍለ ዘመንን መጀመርታ መበል 20 ክፍለ ዘመንን እስራኤላውያን ዝተፈጸመ ፕሮግራም ምስ ምስልታት ምውድዳር ትኽክል ምዃኑ ገሊጹ እቲ ኣብ ማሕበራዊ መራኸቢታት ብሰፊሑ ዝተዘርግሐ ቪድዮ ሓያሎ ሰባት ብሓይሊ ናብቲ ማዕርፎ ነፈርቲ ኣትዮም ማዕጾታት ከፊቶም ናብቲ መውረዲ ነፈርቲ ገጾም ክኸዱ ዘርእዩ ገሊኦም እውን መካይን ደው ኣቢሎም ሰነዳት ተሳፈርቲ ክሓቱ ተራእዮም እዚ ድማ ንወነንቲ ፓስፖርት እስራኤል ንምድላይ ዝዓለመ መሲሉ እዩ ሚኒስትር ጥዕና ሩስያ ኣባላት ፖሊስ ዝርከብዎም 20 ሰባት ቆሲሎም ክልተ ድማ ኣብ ኣዝዩ ኣሰካፊ ኩነታት ከም ዘለው ሓቢሩ መንግስቲ እስራኤል ብቤት ጽሕፈት ቀዳማይ ሚኒስትር እስራኤል ቤንጃሚን ኔታንያሁ ኣብ ዘውፅኦ መግለጺ ኣብ ዝኾነ ቦታ ንዝርከቡ ዜጋታት እስራኤልን ኣይሁድን ንምጉዳእ ዝግበር ዝኾነ ይኹን ፈተነ ከም ተግባር ምጥቃዕ ይርዮ ኢሉ እስራኤል ንሰበስልጣን ሩስያ ድሕነት ኩሎም ዜጋታት እስራኤልን ኣይሁድን ከረጋግጹን ኣብ ልዕሊ ፈጸምቲ ዓመት ጽኑዕ ስጉምቲ ክወስዱን ትጽውዕ ክብል ወሲኹ ገሊጹ ትግራይ ኣጀንዳ ዘይሕጋዊ ኣኼባ ካድረታት ህወሓት እንታይ ነይሩ መንግስቲ ከይፈለጦ ዝተጸውዐ ኣኼባ ወዲቦም ዝተባህሉ ካድረታት ህዝባዊ ወያነ ሓርነት ትግራይ ኣብቶም ዝተተሓዙ ቀንዲ ኣጀንዳታት ከም ዘይተዘራረቡ ኣፍሊጦም እንተኾነ ግን እቶም ካድረታት ንመርገጺኦም ዘነጽር 6 ነጥብታት ዝሓዘ መግለጺ ብምውጻእ ግዜያዊ ምሕዳር ክልል ትግራይ ነቲ ኣኼባ ንምስራዝ ዝወሰዶ ስጉምቲ ትካላዊ ኣሰራርሓ ዘይተኸተለ ስጉምቲ ክብሉ ነቒፎም ፕሬዚደንት ግዜያዊ ምሕዳር ትግራይ ኣቶ ጌታቸው ረዳ ኣብቲ ዝሓለፈ ቀዳም ዝወፀ መግለጺኡ እዚ ኣኼባ መንግስቲ ዘይፈልጦን ዘይሕጋውን ዝበሎ ኮይኑ ኣብ ልዕሊ ገለ ሓለፍቲ ዞባታት ስጉምቲ ከም ዝተወስደ ገሊጹ ነይሩ ነዚ ሲዕቡ እቲ ኩነታት ከዘራርብ ቀኒ እዩ ኣብቲ ክልል እዚ ዘይተለምደ ክስተት ኮይኑ ብዙሓት እንታይ ተፈጢሩሎም እንትሓቱ ካልኦት ድማ ኣብ ውሽጢ ህወሓት ምምቃል ከም ዘሎ ከእንፍቱ ቀኒዮም ህወሓት ትማሊ ኣብ ዕላው ናይ ፌስቡክ ኣካውንት ኣብ ዘርግሖ ጽሑፍ ግን 82 ሚእታዊት ላዕለዎት ካድራታ ኣብቲ ምስትካላዊ ኣሰራርሓ ተኸቲሉ ዝተጸውዐ ሕጋዊ ዝበሎ ዋዕላ ከም ዝተሳተፉ ሓቢሩ ጌታቸው ረዳ ብ27 ጥቅምቲ ሓላፍነት ሸለለ ብምባልን ሃብቲ ህዝቢ ምብኻንን ብዝብል 6 ሰበስልጣን ካብ ስርሖም ኣባሪሩ ነይሩ እቶም ካድረታት ብወገኖም ነቲ ኣብ ልዕሊ ገለ ሰብ መዚ ግዜያዊ መንግስቲ ዝወሰዶ ናይ ምስንባት ስጉምቲ ክእረም ጠሊቦም ኣለው ብግዜያዊ ምሕዳር ኣብ ልዕሊ ካድረታት ህወሓት ዝተወሰደ ትካላዊ ኣካይዳ ዘይተኸተለ ስጉምቲ መእረምታ ክግበረሉ ሓቲቶም ምስ ፌደራላዊ መንግስትን መሻርክቱን ንክልተ ዓመት ዝተኻየደ ደማዊ ኩናት ኣብ ሕዳር 2022 ብውዕል ፕሪቶርያ ምብቅዑ ዝዝከር እዩ እንተኾነ በቲ ውዕል መሰረት ካብ ዝተጣየሰ ልዕሊ 6 ወርሒ ዘቁፀረ ግዜያዊ ምሕዳር ካብ ዝተፈላለዩ ኣካላትን ላዕለዎት ካድረታት ህወሓትን በዳህ ተቃውሞታት ይገጥሙ ከም ዘሎ ይዝረብ እቲ ኣብ ዝቐረበ እዋን ዝተረኣየ ዘይምርዳእ ኣብ መንጎ ላዕለዎት መራሕቱ ናይ ስልጣን ፍሕፍሐ ከም ዘሎ ይዝሕብር ሓደ ምእንቲ ድሕነቱ ስሙ ክጥቀስ ዘይደለየ ፈላጢ ውሽጢ ካብቶም ካብ ሓላፍነቶም ክለዓሉ ተባሂሎም ኣብ ዙርያ እቲ ግዜያዊ ምሕዳር ዝርከቡ ላዕለዎት ኣመራርሓ ህወሓት ዝርከቦም ከም ዝኾኑ ንቢቢሲ ገሊጹ እቲ ምንጭና ወሲኹ እቶም ተጸዊዖም ዝነበሩ ካድረታት ዕላምኦም ንመርሕነት ግዜያዊ ምሕዳር ንምግምጋም
ብፍላይ ድማ ኣብ ልዕሊ ኣቶ ጌታቸው ረዳ ዘነጻጸረ ከም ዝነበረን ህወሓት ስልጣን ግዝያዊ ምሕዳር ሙሉእ ንምቁጻር ዝዓለመ ከም ዝኾነን ኣመልኪቱ እቲ ግዝያዊ ምሕዳር ብወገኑ ንባዕሉን ኣመራርሓ ጸጥታን ሓዊሱ ወድዓዊ ኩነታት እትኽልል ክግምገም ኣለዎ ዝብል ቅዋም ዝሓዘ ኮይኑ ገለ ጉጅለታት ካድርታት ህወሓት ነዚ ኣገባብ ኣይተቐበሉን። እቲ ምስ ኣቶ ጌታቸው ዝተፋነን ዘሎ ጉጅለ ውድብ ህወሓት ገዛእ ውድብ ምዃኑን ንግዝያዊ ምሕዳር ብላዕሊ ኮይኑ ክግምግሞን ክቀጻጸሮን ድሌት ከም ዘለዎን ምንጭታትና ይሕብሩ። ብሓፈሻ እቲ ማእከላይ ኮሚቴ በብእዋኑ እናገምገመን ንውሽጡ እናጻረይን ብዘይ ምምጽኡ ሕማቓትና ተደራረቡ መጺኦም ናብ ሕጂ በፂሕናዮ ዘለና ዝኸፍአ ሕማቕ ንኽንኣቱ ምኽንያት ኮይኑ ክብል ነቲ ዶክተር ደብረጽዮን ገብረ ሚካኤል ዝምራሕ ዘሎ ውድቦም ህወሓት ነቒፎም ኣብቲ ብለይቲ ጸዊዖም ዝተባህሉ ኣኼባ ክለዓሉ ዝተወጠኑን ብቑልዑ ዘይተገልጹን ክልተ ኣገደስቲ ኣጀንዳታት ግን ኣብ መጻኢ ካብ 10 ክሳብ 15 መዓልትታት ኣብ ኣኼባ ካድሬታት ክዝተየሎም ምዃኑ ኣብቲ መግለጺ ተጠቒሱሎ። እቲ ኣኼባ ንጠለባቶም ዝከታተል ነቲ ካድረ ወኪሎም ማእከላይ ኮሚቴ ህወሓት ብንጥፈት ዝሳተፉ ኩሎም ዞባታትን ውዳቤታትን ህወሓት ዝውክሉ ብድምር 15 ካድሬታት መሪጹ ሓላፍነት ኣሰኪሞም ከም ዘሎ ኣፍሊጦም። ኣብ ፈለማ ወርሒ መስከረም ኣቶ ጌታቸው እቲ ንሱ ዝመርሖ ግዝያዊ ምሕዳር ትግራይ ኣብ ዞባታትን ወረረታትን እግሩ ከም ዘይተኸለ ብምጥቃስ ገለ ወረረታታት ንባዕለን ኣካል እቲ ግዝያዊ ምሕዳር ጌረን ከይቆፀራ ብዝተወደበ መንገዲ ምንቅስቓስ ይግበር ምንባሩ ተዛሪቡ ምንባሩ ይዝከር። እቶም ኣብ ምውዳብ እቲ ዘይሕጋዊ ኣኼባ ዝተሳተፉ ሓለፍቲ ዞባታት ካብ ዝሓለፈ 15 ጥቅምቲ ጀሚሩ ካብ መዝነቶም ከም ዝተሰናበቱ ተነጊሮም ከም ዝኾነ ይዝረብ። እዞም መላዓልቲ ህዝቢ ነቲ ኣብ መሬት ኣጋጢሙ ዘሎ ጸገም ንምፍታሕ ህዝቢ ሒዝካ ኣብ ክንዲ ምውፋር ናብ መቐለ መጺኻ ምእካብ ዕላምኡ ግልጽ ይኮነን ክብል ኣቶ ጌታቸው ነቒፉ ነይሩ። ብሪጣንያ ድሕሪ ናይ ዓመታት ትጽቢት ምስ ወላዲታ ዝተሓቋፈት ህፃን ሰብ መዚ ውሽጣዊ ጉዳያት ብሪጣንያ ብሰንኪ ዝፈጠረዎ ምድንጓያት ሓንቲ ኤርትራዊት ስድራ ቤት ከይተጠርነፈት ነዊሕ ምጽንሓ ርትዓዊ ይኮነን ክብል ሓደ ተሓላቕ ማሕበር ነቒፉ። ጓል 8 ዓመት ሉላና ምስ ኣብ ዓዲ እንግሊዝ ዝነበረት ወላዲታ ንኽትራኸብ ዝተሓተተ ቪዛ ኣብ 2021 ተነጺጉ። ነቲ ውሳነ ዘይተቐበለት ስድራ ቤት ዘቕረቦ ጥርዓን ይግባይ ኣብ መወዳእታ እኳ እንተተዓወተ እቲ ምድንጓያት ግን ንኹነታት ኣዝዩ ሓላሊ ይኽዎ እዩ። እታ ብሰላም ናብ ስድራ ክትኣቱ ዝነበራ ቆልዓ ሓደጋ ኮይና ተኣርኪቡላ መሊሳ ተፈናቒላ ብሰለስተ ሃገራት ክትሓልፍ ተገዲዳ። ሰብ መዚ ኢሚግሬሽን ብሪጣንያ ምጥርናፍ ስድራ ቤት ኣገዳሲ ምዃኖም ከም ዝርድኦም እዮም ዝምግቱ። ሬፊጂ ኤንድ ማይግራንት ሴንተር ዝተባህለ ንመሰላት ስደተኛታት ዝጣበቕ ማሕበር ከም ዝብሎ ግን እታ ስድራ ቤት ኣቐዲማ ክትጠራነፍ ዝነበራ እያ። ዋላ እኳ እታ ቆልዓ ቪዛ ረኺባ እንተነበረት ክህሉ ዘይነበሩ ዕንቅፋታት ይገጢሙዋ። እታ ኣብ 2020 ናብቲ ሃገር ዝኣተወት ወላዲታ ዮርዳኖስ ንቢቢሲ ኣብ ዝሃበቶ ቃል መዓልታዊ ብዛዕባ ጥራይ ዝሓስብ ነይረ ብሂወት ኣላ ድያ የላን ኢለ ይጭነቕ ነይረ ትብል። እቲ ዛንታ ኣብ 2020 ዝጅምር ዮርዳኖስ ምስቲ ኣብ ከተማ በርሚንግሃም ዝነብር መጻምድታ ዮናስ ክትጠራነፍ ቪዛ ተዋሂብዋ። ዮናስ ኣብ 2012 ስደተኛ ኮይኑ ናብ ብሪጣንያ ኣትዩ። መጻምድቱን ውላዱን ንኸምጽእ ግን እቲ እንተወሓደ 22400 ፓውንድ ዝሓትት ቅጥዓ ከማልእ ነይርዎ። ስለዚ ድማ ተወሳኺ እብረ ብምስራሕ ነቲ ዝድላ ቅጥዒ ከማልእ ክኢሉ። ኣብ ኤርትራ ብዘለዉ መራሕቲ ማሕበረኮም ብዝሃብዎ ምኽሪ ድማ ናይ ኣደን ውላድን መስርሕ ከፈላልይዎ ወሲኖም። እንተኾነ ግን ቤት ጽሕፈት ውሽጣዊ ጉዳያት ብሪጣንያ ናይ ሉላና ሕቶ ስለዝነጸጎ ኣብ ሱዳን ምስሓትና ተሪፋ እታ ቪዛ ዝረኸበት ኣዳ ግን ናብ በርሚንግሃም ከይዳ። ኣብ ሕዳር 2021 ግን መሰረት ምዕራባዊ ማእከል ተሓላቕ መሰላት ስደተኛታት ኣብ ክንዶም ነቲ ውሳነ ናብ ቤት ፍርዲ ይግባይሉ። ኣብ ነሓሰ 2022 ድማ እቲ ቤት ፍርዲ ንውሳነ መንግስቲ ብምንጻግ ሕቶኣ ቅብል ክኾን ፈሪዱ። እንተኾነ ኣብ ሚያዝያ 2023 ኣብ ሱዳን ሓደገኛ ኩናት ሓድሕድ ተወሊዑ። በቲ ኩነታት ዝጸግኣ ሉልያናን ሓትናን ድማ ካብ ሱዳን ሃዲመን ናብ ደቡብ ሱዳን ኣትየን። ድሕሪ ሓያለ ሰሙናት መሊሰን ናብ ኡጋንዳ ቀፂለን። ደብዳብ ነበረት ነይሩ ሉልያና ክሳብ ኡጋንዳ ትበጽሕ ጽቡቕ ኣይነበረትን። ኩሉ ሳዕ ትውጭጭ ነይራ ኣዝያ ሰንቢዳያ ትብል ኣድያ ዮርዳኖስ። ኣብ መወዳእታ ድሕሪ 15 ኣዋርሕ ግን ኣደን ጓልን ኣብ ምዕራብ ለንደን ዝርከብ ማዕርፎ ነፈርቲ ሂትሮው ገጽ ንገጽ ተረኣየን ተሓቋቒፈን። ነታ ስድራ ናብ ክልብትትን ኮለልን ንዝኣተዋ መስርሕ ክፍሊ ውሽጣዊ ጉዳያት እትነቅፍ ኣካያዲት ኢሚግሬሽን ናይቲ ተሓላቕ ማእከል ዳናይት ፓፓ ክሪስታ ፓውሎ ነታ ቆልዓ ብሕጋውን ውሕስን ኣገባብ ናብ ብሪጣንያ ንምምጻእ እታ ስድራ ነቲ ዝድለ መስርሕ ተኸቲላ ኩሉ ቁጥታት ዘማልአት ስድራ እያ። ሰባት ዘጋጥሞም ዘሎ ዕንቅፋታት ድማ እዝዩ ኢላ። ኣብ ማእከልና 34 ኣማኸርቲ ሕጊ ኣለውና። ኩላትና ድማ እንተወሓደ ሓደ ምስ ኩቱር ምድንጓይን ከተመኽንየሉ ዘይትኽእል ነዊሕ ግዜ ምውሳድን ዝተሓሓዝ ኣለና። መሰረት ጸብጻብ ክፍሊ ውሽጣዊ ጉዳያት ኣብ 626 ኣብ ሱዳንን ኤርትራን ዝነበሩ ቆልዑ ናብ ብሪጣንያ ከኣቱ ቪዛ ምጥርናፍ ስድራ ቤት ተዋሂቦም። ኣብ 2022 ድማ 365 ቪዛ ረኺቦም። ኣገዳስነት ምጥርናፍ ስድራ ቤታት ይርዳእና እዩ። ቪዛ ግን ብውልቂ ዝረአ ኮይኑ ብመሰረት ዝተዋህበ ሓበሬታ እዩ ዝውሰን ክብል ኣፈኛ ተኽፍሊ ገሊጹ። ሎሚ ሉልያና ድሮ ትምህርቲ ጀሚራ ኣብ ዕረፍቲ ቀንያ ኣብ ሰሙንዚ ናብ ምህሮ ክትምለስ ትሸባሸብ ኣላ።
مستخي مصت استولدت بفيديو تراي كاب معدو زرعت تح هصن حفتاون كتفلت عد الرخيبالا امباركس خبركم تخاتلتنا ناي ساعه زينا مساندونا بزي فصم حدش زيناتات مكتتل سبسكرايب شير لايك كومنت مغبراي ترسعيكم سلام